ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ክቡራት ተዓዘብትና፣ ከመይ ተምስዩ? ንሎሚ ሰንበት 28 ሕዳር ሰዓት 9 ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ንምክትታልኩም ዝዕድም ኤፍሬም ግደ። ፈለማ ቀንዲ ኣርእስተ ዜና። ሎሚ ብዝተገብረ መርመራታት 13 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሸሞንተ ድማ ተፋንዮም። ኣብ ንኡስ ዞባ ገልዓሎ ዝተራእየ ሳጋሚ ኣንበጣ ምድረ በዳ ኣብ ትሕቲ ቁጽጽር ከም ዝኣተወ ሚኒስትሪ ሕርሻ ሓቢሩ። ኣብ ሓጋዝ ብጥሙር ዝተሓርሰ መሬት ርቡሕ ምህርቲ ተረኺብዎ። ኣብ ደቡብ ኣፍሪቃ ዝተለለየ ሓድሽ ጅር ኮሮና ቫይረስ ናብ ሃገራት ኣውሮጳን ኣውስትራልያን ክላባዕ ጀሚሩ። ኣብ ሃገራት ምዕራብ ኣፍሪቃ ኣንጻር ግዳማዊ ምትእትታው ዝቐንዐ ተቓውሞታት ይካየድ ኣሎ። መንግስቲ ጃፓን ኣቐዲሙ ንዝኣመሞ ባጀት ምክልኻል ከዛይዶ ምዃኑ ኣፍሊጡ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 13 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ሓሙሽተ ካብ መወሸቢ፣ ሸሞንተ ድማ ካብ መመርመሪ ማእከላት ኮይኖም፣ ኣድራሽኦም ገዛ ባንዳ፣ ዕዳጋ ሓሙስ፣ ማይ ጭሆት፣ ጎዳይፍ፣ ማእከል ከተማ፣ ኣርባዕተ ኣስመራ፣ ከምኡውን ዓዲ ቀይሕን መንደፈራን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ዘድሊ ክንክን ክግበረሎም ዝጸንሑ ሸሞንተ ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 7318 በጺሑ ኣሎ። 7084 ካብዚኣቶም ሓውዮም ዝተፋነዉ፣ 60 ብሞት ዝተፈልዩ፣ 174 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 28 ሕዳር 2021። ኣብ ንኡስ ዞባ ገልዓሎ ዝተራእየ ሳጋሚ ኣንበጣ ምድረ በዳ ዝጸፍሔ ኩብኩብታ ምንፋር ከይጀመረ ብዝተወስደሉ ስጉምቲ ኣብ ትሕቲ ቁጽጽር ከም ዝኣተወ ሚኒስትሪ ሕርሻ ገሊጹ። ህዝባዊ ርክባት ናይቲ ሚኒስትሪ ብመልክዕ ጸብጻብ ዘዳለዎ ትሕዝቶ ገረመስቀል ገረዝግሄር ከቕርቦ እዩ። ሚኒስትሪ ሕርሻ ብዕለት 16 ጥቅምቲ ኣብ ዓዳይቶ ንኡስ ዞባ ገላዕሎ ዝተራእየ ካብ ጎረቤት ሃገር ዝሳገመ እኹል ኣንበጣ ምድረ በዳ ዝጸፈየ ኩብኩብታ ብዝተወስደሉ ስጉምቲ ኣብ ትሕቲ ቁጽጽር ከም ዝኣተወ ገሊጹ። እቲ ናብ ጎላጎል ሲሞቲን ሕርሻታት ቡያን ዝተዘርግሐ ኣንበጣ ምድረ በዳ ዝኣክል ጠሊ ስለ ዝረኸበ ኣብቲ ቦታ ከም ዝጸፈየ ዝጠቐሰ ሓላፊ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ኣቶ ተስፊት ገረዝግሄር፣ እኹል ዓቕሚ ሰብን መንጸጊ መሳርሒታትን ተዳልዩ ስለ ዝጸንሐ፣ ክወጽእ ምስ ጀመረ ስጉምቲ ከም ዝተወስደሉ ኣብሪሁ። ኣብ መፋርቕ ወርሒ 10 ካብ ኢትዮጵያ፣ በቲ ናይ ሓበሬታ ናይ ሓረስቶት ዝህቡና፣ ካብ ኢትዮጵያ ዝመጸ ኣንበጣ ኣብ ከባቢ ቡያ ኣብኡ ጸፍዩ ነይሩ። እዚ ከኣ ሓበሬታ ስለ ዝረኸብና ናብኡ ከድና። ኣብ ዕለት 6 ጀሚርና ብጉልበትን ብመካይን ጌርና ነጺግና ወዲና። እቲ ኣብ 110 ሄክታር ዝተዘርግሐ ኩብኩብታ፣ ህዝቢ ከባቢ ቡያን ኣብቲ ከባቢ ዝነጥፉ መንእሰያት፣ ከምኡውን ምምሕዳራት፣ ኣባላት ሓይልታት ምክልኻልን ሚኒስትሪ ሕርሻን ብዝተሳተፎ ናይ ምንጻግ ወፍሪ፣ ኣብ ሕርሻታት ይኹን ሃብቲ ገረብ ጉድኣት ከየውረደ ኣብ ቁጽጽር ከም ዝኣተወ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ባጽዕ ኣቶ ዳዊት ኣንገሶም ገሊጹ። ነዚ ኣንበጣ ንምቁጽጻር ዝተወሰደ ስጉምቲ እንተ ደኣ ኮይኑ፣ እቲ ናይ መጀመርያ ዝነበረ እቲ ዕስለ ኣንበጣ ወይ እኹል ዕስለ ኣንበጣ እንብሎ እዩ። እዚ ብቐጥታ ምስ መጸ፣ ከምቲ ዝበልኩ ኣቐዲመ፣ ንምውላድ ስለ ዝኾነ መጺኡ፣ ብቐጥታ ጽፍየ ስለ ዝጀመረ፣ እቲ ነቲ ከባቢ ካብ ብከላ ንምድሓን ተባሂሉ ስጉምቲ ኣይተወሰደሉን ኣብቲ ሽዑ እዋን። ስለዚ እቲ ዝነበረ ጽፍዮ ይወድእ እሞ፣ ወዲኡ ኩብኩብታ ክወጽእ ከሎ ብቐጥታ ናይ ምክልኻል ስጉምቲ ይውሰደሉ ስለ ዝተባህለ፣ ብልክዕ ከኣ ብኸምኡ ቀዳማይ ደረጃ ኩብኩብታ ክወጽእ ከሎ፣ እቲ ናይ ምንጻግ ስራሕ ወይ ናይ ምቁጽጻር ስራሕ ብጉልበት ህዝቢ ኣሃዱ ኢሉ ጀሚሩ። እዚ ዕለት 6 ወርሒ 11 ኣብ ዝነበረ ግዜ እዩ ነይሩ። ከምኡ እንዳበለ ከኣ ክቕጽል ጸኒሑ፣ እቲ ናይ ብጉልበት ህዝቢ ስራሕ ስጋብ ዕለት 19 ወርሒ 11 ክቕጽል ጸኒሑ። ከምኡ እውን እቲ ቦታ ሰፊሕ ብምንባሩ ናይ ነጸግቲ መካይን ሓገዝ እውን ስለ ዘድሊ ነበረ፣ ኣርባዕተ ነጸግቲ መካይንን ሓንቲ ናይ ኮለላን ብምድራብ ነቲ ስራሕ ክንቆጻጸሮ ወይ ድማ ክንዕወተሉ ክኢልና። ኣብቲ ካብ 10 ክሳብ 19 ሕዳር ዝተኻየደ ወፍሪ ብኣርባዕተ ነጸግቲ መኻይን፣ ሓንቲ ናይ ኮለላ ማኪናን 31 መንጸጊ መሳርሕታትን ዝተደገፈ 150 ጉልበት ሰብ እዩ ተሳቲፉ። ኣብቲ ወፍሪ ንዝተራእየ ምውህሃድ ህዝቢ፣ ክኢላታትን ኣካላት መንግስትን ሰራዊትን ዘመጎሰ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ገላዕሎ ኣቶ ዮሱፍ ሑሴን፣ እቲ ምክትታልን ድልውነትን ቀጻልነት ክህልዎ ተላብዩ። እዚ ስራሕ እዚ ብዘይተሳትፎ ህዝብን ኣመሓደርቲ ከባቢን ምምሕዳር ንኡስ ዞባ ከይተረፈ፣ ሰራዊት ኣብቲ ከባቢ ዘሎ ከይተረፈ ብኦም ብምትሕብባር ናቶም ንኣንበጣ ክንከላኸሎ ስለ ዝንኽእል፣ ህዝቢ ጓሶት ይኹን ካልኦት ይኹኑ ከም ልማዶም ሓበሬታ ክህቡና፣ ኣብ ሓበሬታኦም ክሕይሉ ንህዝቢ ንላቦ። እቶም ሞያውያን ኣብ መወዳእታ፣ ህዝቢ ኣብ ከባቢኡ ናይ ኣንበጣ ተርእዮ ምስ ዝዕዘብ፣ ኣብ ጥቕኡ ናብ ዝርከብ ቤት ጽሕፈት ሕርሻ ወይ ምምሕዳር ክሕብር ተላብዮም። ኣባላት ማሕበር ምትሕግጋዝ ተጋደልቲ ኣብ ከተማ ሓጋዝ ብጥሙር ዘሰላሰልዎ ሕርሻዊ ንጥፈታት ጽቡቕ ውጽኢት ተረኺብዎ። ኣቦ ወንበር ማሕበር ኣቶ ገብረሂወት ዮሃንስ ንኤሪና ኣብ ዝሃቦ ሓበሬታ፣ ካብ 54 ኣባላት እተን 75 ሚእታዊት ደቂ ኣንስትዮ ምዃነን ብምጥቃስ፣ ብደገፍ ምምሕዳር ከተማ ሓጋዝ ኣብ 20 ሄክታር ዝዘርእዎ ቡልቱግ ርቡሕ ምህርቲ ከም ዝሃቦም ገሊጾም። መንግስቲ ዘዋፈረን ትራክተራትን ኣኼድትን ካብ ማሕረስ ክሳብ ምእካብ ምህርቲ ውጽኢታዊ ዕማም ከም ዘሰላሰላ ዝሓበሩ ኣባላት ማሕበር ብወገኖም፣ ኪኖቲ ዝረኸብዎ ምህርቲ ካብ ሕድሕዶም ዝቐሰምዎ ሞያን ተመኩሮ ስራሕን ከምኡውን ዘጥረይዎ ውህደት ልዑል ምዃኑ ኣብሪሆም። ኣባል ኮርፖሬሽን ጥሪትን ዘራእትን ኣቶ ሃብተ ቴድሮስ ኣብ ዝሃቦ ርእይቶ፣ ውህደትን ጻዕርን ኣባላት ማሕበር ኣብቲ ውጽኢት ዓብዪ ተራ ከም ዝነበሮ ብምጥቃስ፣ ንዝመጽእ ዓመት ብኣጋ ምድላዋቶም ከጻፍፉ ኣዘኻኺሮም። ኣብ ኣሜሪካ ክተት ከም መድረኻዊ ግድነት ብዝብል ቴማ ኣብ ዝተፈላለያ ከተማታት ህዝባዊ ሰሚናራት ተቓኒዑ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ያዕቆብ ገብረትንሳኤ ከቕርቦ እዩ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት፣ ካብ 31 ጥቅምቲ ክሳብ 21 ሕዳር 2021 ሰፊሕ ህዝባዊ ሰሚናራት ኣካይዱ። ኣብዚ ክተት ከም መድረኻዊ ግድነት ኣብ ትሕቲ ዝብል ቴማ ኣብ ከተማታት ዋሽንግተን ዲሲ፣ ሲያትል፣ ኦክላንድ፣ ሂውስተን፣ ቺካጎን ኒውዮርክን ዝተኻየደ ሰሚናራት፣ ኣቶ ብርሃነ ህሉው ኩነታት ሃገርና ብመንጽር ውድዓዊ ዞባዊ ምዕባለታት ቀርኒ ኣፍሪቃን ዓለምን፣ ብፍላይ ድማ ኣሉታዊ ግዳማዊ ምትእትታው ኣብ ውሽጣዊ ጉዳያት ዞባና ኣመልኪቱ ሰፊሕ መግለጺ ሂቡ። ኣቶ ብርሃነ ኣብ መግለጺኡ፣ ኣብ ዞባና ተኸሲቱ ብዛዕባ ዘሎ ሓድሽ ኩነታት፣ ኣብ ዝሓለፈ ሰለስተ ዓመታት ኣብ ዞባ ቀርኒ ኣፍሪቃ ክምዕብል ንዝጸንሐ መድረኽ ምድልዳል ሰላም፣ ምርግጋእን ዞባዊ ምትሕግጋዝን ዝጻባእ ምዕባለታት፣ ከምኡውን ኣሉታዊ ምትእትታው ሃገራት ምዕራብን ፈጢርዎ ዘሎ ዓንቃጺ ኩነታትን ብድሆታትን ብዝርዝር ገሊጹ። ተፈጢሩ ዘሎ በዳሂ ኩነታት፣ ኣብ ዓሎቕ ንዝተሰረተ ዓማጺ ምትእትታው ኣብ ምርዳእን ምምካትን ተፈጢሩ ዘሎ ንቕሓት ህዝብታትን ዞባናን ዓለምን በሪኹሉ ኣብ ዘሎ እዋን ዝተኸስተ ብምዃኑ፣ ብሓባር ንምምካቱ ዘሎ ዕድላት እናዓበየ ከም ዝመጸ ዝሓበረ ኣቶ ብርሃነ፣ ኣብ ኣሜሪካ ዝነብሩ ኤርትራውያን ኣብ ምብራኽ ንቕሓትን ምድልዳል ሓድነትን ህዝቢ፣ ኣብ ህዝባዊ ዲፕሎማስን ማሕበራዊ መራኸቢታትን፣ ከምኡ እውን ኣብ ምድጋፍ መነባብሮ ህዝብን መድረኽ ሃገራዊ ቁጠባን ዘተኮሩ መደባት መድረኻዊ ክተት ብዝርዝር ኣቕሪቡ። ተሳተፍቲ ብወገኖም፣ ነቲ ብሰንኪ ግዳማዊ ምትእትታው ኣብ ዞባና ተኸሲቱ ዘሎ በዳሂ መድረኽ ብምግንዛብ፣ ሃገራዊ ሓድነትና፣ ልኡላውነትናን ሰላምናን ንምውሓስ፣ ብህዝቢ፣ መንግስትን ሓይልታት ምክልኻልን ኤርትራን ዝካየድ ዘሎ ጻዕሪ ብምምጓስ፣ ኣብ ጎኖም ኮይኖም ካብኦም ዝጥለብ ከማልኡ ዘለዎም ቅሩብነት ኣረጋጊጾም። ኣብ ንኡስ ዞባ ሰረጀቓ ነበርቲ ዓድታት ደቕሰብ፣ መቐርካ፣ ዕነናላይን ጣዕረሽን ካብ ቀንዲ ጽርግያ ኣስመራ ከረን ናብ ዓድታት ደቕሰብን ጣዕረሽን ንዘእቱ 9 ኪሎ ሜተር ናይ ሓመድ መስመር ኣብ ምግፋሕን ምጽጋንን ይነጥፉ ኣለዉ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ንኤሪና ኣብ ዝሃቦ ሓበሬታ፣ እቲ መስመር ዘይምቹእን ንመጓዓዝያ ዘጸግምን ምንባሩ ብምጥቃስ፣ ነበርቲ ዓድታት ደቕሰብ 2 ኪሎ ሜተር፣ ነበርቲ መቐርካ፣ ዕነናላይን ጣዕረሽን ድማ 7 ኪሎ ሜተር ይጽግኑ ከም ዘለዉ ገሊጹ። ኣመሓደርቲ ምምሕዳር ከባቢ ደቕሰብን ደፈረን፣ ምምሕዳር ከባቢ ዕነናላይን ጣዕረሽን ብወገኖም፣ እቲ ብውህደት ዝተወስደ ተበግሶ ኣብቲ ከባቢ ንዘሎ ናይ መጓዓዝያ ሽግር ንምቅላል ዝዓለመ ምዃኑ ኣብሪሆም። ነበርቲ ድማ ናብ ዓዶም ዘእቱ ጥጡሕ መገዲ ስለ ዘይነበረ፣ ኣብ ማሕበረ ቁጠባዊ ህይወቶም ክሽገሩ ምጽንሖም ብምጥቃስ፣ እቲ ተወዲቦም ዘሰላስልዎ ዘለዉ ዕማም ክሳብ መጨረሽታ ከብጽሕዎ ምዃኖም ኣረጋጊጾም። እቲ ጽርግያ ዝያዳ ውሕስነት ንኽህልዎ ናይ ማሽነሪ ደገፍ ክግበረሎም፣ ምስ ተዛዘመ ድማ ብርትዓዊ ዋጋ ንህዝቢ ዘገልግላ ኣውቶቡሳት ክምደባሎም ተማሕጺኖም። ክቡራት ተዓዘብትና፣ ድሕሪ እዛ መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብዚ ሳልስቲ እዚ ኣብ ሪፓብሊክ ደቡብ ኣፍሪቃ ዝተለለየ ኦሚክሮን ዝተባህለ ሓድሽ ጅር ኮሮና ቫይረስ ናብ ሃገራት ኣውሮጳን ኣውስትራልያን ክላባዕ ከም ጀመረ ማዕከናት ዜና ኣቃሊሐን። ብመሰረት እቲ ሓበሬታ፣ ጀርመን፣ ብሪጣንያ፣ ኢጣልያ፣ ሆላንድ፣ ዴንማርክን በልጅምን እቲ ሓደገኛ ቫይረስ ዝተኸስተለን ሃገራት ኣውሮጳ እየን። እቲ ልዑል ናይ ምጭጫሕን ምልባዕን ባህሪ ዘለዎ ቫይረስ ካብ ሃገራት ዞባ ደቡባዊ ኣፍሪቃ ኣብ ዝመጹ ገያሾ ከም እተረኽባ እየን እተን ሃገራት ገሊጸን ዘለዋ። ብዘይካዚ፣ መልከፍቲ ናይቲ ቫይረስ ኣብ ኣውስትራልያ፣ እስራኤልን ሆንግ ኮንግን ከም እተኸስተ ይቃላሕ ኣሎ። ሓያሎ ሃገራት ዓለም ካብን ናብን ሃገራት ዞባ ደቡባዊ ኣፍሪቃ ከካይድኦ ንዝጸንሓ በረራታት የቋርጽኦ ምህላወን ዝፍለጥ ኮይኑ፣ እቲ ሓድሽ ጅር ፈለማ ዝተራእየላ ሪፓብሊክ ደቡብ ኣፍሪቃ በቲ ስጉምቲ ቁጥዓኣ ትገልጽ ኣላ። ሓድሽ ጅር ከተለሊ ምኽኣላ ክትምጎስ ከም ዝግባኣ ዝገለጸት ደቡብ ኣፍሪቃ፣ ሃገራት ዓለም ንዝወስድኦ ዘለዋ ናይ እገዳ ስጉምቲ ዓሌታዊ ክትብል ተቋይማቶ ኣላ። እዚ ተረኺቡ ዘሎ ሓድሽ ጅር ኮሮና ቫይረስ ብሰንኪ እቲ ለበዳ ንዝስዕብ መልከፍትን ሞትን ከንህሮ ከም ዝኽእል ክኢላታት ጥዕና ይሕብሩ። ትማሊ 27 ሕዳር ካብ ኒጀር ናብ ማሊ የቕንዓ ዝነበራ ቃፍላይ ወተሃደራውያን መካይን ፈረንሳ ኣንጻር ግዳማዊ ወተሃደራዊ ምትእትታው ብዝቃወሙ ሰልፈኛታት ከም እተዓግታ ተቓሊሑ። ኣብቲ ኣጋጣሚ ኣብ መንጎ ሰልፈኛታትን ሓይልታት ጸጥታን ኒጀር ብዝተወልዐ ግጭት ብውሕዱ ሰለስተ ሰባት ከም እተቐትሉን 20 ካልኦት ከም ዝቖሰሉን ካብቲ ከባቢ ዝተፈነወ ዜና ኣረዲኡ። ቃፍላይ ወተሃደራውያን መካይን ፈረንሳ ዝሓለፈ ሰሙን ኣብ ቡርኪና ፋሶ ተመሳሳሊ ተቓውሞ ከም ዘጋጠመን ጸብጻባት የረድኡ። እዚ ተደጋጋሚ ናይ ተቓውሞ ሰልፍታት ኣብ ሳዕቤናት ግዳማዊ ምትእትታው እናበረኸ ንዝመጽእ ዘሎ ንቕሓት ዘመልክት ምዃኑ ናይ ቀረባ ተዓዘብቲ የረድኡ። ካብ 2012 ዓመተ ምህረት ኣብ ዞባ ምዕራብ ኣፍሪቃ ብሓፈሻ፣ ዞባ ሳሕል ድማ ብፍላይ ዝካየድ ዘሎ ግዳማዊ ወተሃደራዊ ምትእትታው ንጸጥታዊ ኩነታት እቲ ከባቢ ዝኸፍአ ኣንፈት ኣትሒዝዎ ከም ዘሎ እቶም ተዓዘብቲ ብተወሳኺ ይጠቕሱ። እቲ ወተሃደራዊ ምትእትታው ሽበራውያን ንምጭጫሕ ምቹእ ባይታ ከም ዝፈጠረ እዩ ዝግለጽ ዘሎ። መንግስቲ ጃፓን ኣቐዲሙ ንዝኣመሞ ባጀት ምክልኻል 2022 ብኣስታት 7 ቢልዮን ዶላር ከዛይዶ ምዃኑ ኣፍሊጡ። እቲ መንግስቲ ንዝመጽእ ዓመት ንምክልኻል ዝውዕል 67 ቢልዮን ዶላር ኣሚሙ ምንባሩ ዝጠቕሱ ጸብጻባት፣ በዚ ሕጂ ኣውጺእዎ ዘሎ ሓድሽ መደብ እቲ ባጀት ናብ ኣስታት 74 ቢልዮን ዶላር ክብ ክብል ምዃኑ የረድኡ። እዚ እማመ እዚ እንተጸዲቑ፣ ኣብታ ሃገር ኣቐዲሙ ካብ ዝተሰልዐ ባጀት ምክልኻል እቲ ዝዓበየ ከም ዝኸውን ከኣ እቶም ጸብጻባት ብተወሳኺ ይገልጹ። ቀንዲ ዕላማ ምውሳኽ ባጀት ምክልኻል፣ ጸጥታዊ ስግኣት ካልኦት ሃገራት ንምግታእ ዘኽእል ዘመናዊ ኣጽዋር ንምዕጣቕ ምዃኑ ሚኒስትሪ ምክልኻል ጃፓን ኣፍሊጡ ኣሎ። እቲ ወተሃደራዊ ባጀት ካብ ቻይና ክመጽእ ንዝኽእል ስግኣት ንምክልኻል ዘቐደመ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። በዚ ድማ ቻይና ነቲ ወተሃደራዊ ምዕባለታት ብዕቱብ ክትከታተሎ ከም እትኽእል ይሕበር። ጃፓን ወተሃደራዊ ዓቕማ ንምድንፋዕ ዝተራቐቓ ነፈርቲ ውግእ፣ ሳብማሪናትን ሰብ ኣልቦ ነፈርቲ ከጥቅዕ ዝኽእል ኤሌክትሮማግነቲክ ኣጽዋርን ንምውናን መደብ ከም ዘለዋ ክትሕብር ጸኒሓ እያ። እዚ ከምዚ ኢሉ እንከሎ፣ ወተሃደራዊ ገስጋስ ጃፓን ኣብ ዞባ ኤስያ ውድድር ምምዕባልን ሸመተን ኣጽዋር ከስዕብ ከም ዝኽእል ናይ ቀረባ ተዓዘብቲ ይገልጹ። ክቡራትን ክቡራንን፣ ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም እየ። ሎሚ ብዝተገብረ መርመራታት 13 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሸሞንተ ድማ ተፋንዮም። ኣብ ንኡስ ዞባ ገልዓሎ ዝተራእየ ኣሳጋሚ ኣንበጣ ምድረ በዳ ኣብ ትሕቲ ቁጽጽር ከም ዝኣተወ ሚኒስትሪ ሕርሻ ሓቢሩ። ኣብ ሓጋዝ ብጥሙር ዝተሓርሰ መሬት ርቡሕ ምህርቲ ተረኺብዎ። ኣብ ደቡብ ኣፍሪቃ ዝተለለየ ሓድሽ ጅር ኮሮና ቫይረስ ናብ ሃገራት ኣውሮጳን ኣውስትራልያን ክላባዕ ጀሚሩ። ኣብ ሃገራት ምዕራብ ኣፍሪቃ ኣንጻር ግዳማዊ ምትእትታው ዝቐንዐ ተቃውሞታት ይካየድ ኣሎ። መንግስቲ ጃፓን ኣቐዲሙ ንዝኣመሞ ባጀት ምክልኻል ከዛይዶ ምዃኑ ኣፍሊጡ። ክቡራትን ክቡራንን፣ ሓፈሻዊ ዜናዊ መሰናድኦና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ለይቲ።